ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ከመይ ተምስዩ? ሰዓት 9 ኮይኑ ንሎሚ ሰሉስ 16 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግሴ። ፈለማ ግን ሓበሬታ ካብ ሚኒስትሪ ዜና ኣሎና። ጽባሕ ረቡዕ 17 ለካቲት ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ኣብ እዋናዊ ዞባዊ ምዕባለታትን ዘቤታዊ ኩነታትን ዘተኮረ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ከካይዳ እየን። እቲ መደብ ካብ ሰዓት 8 ምሸት ጀሚሩ ብቐጥታ ክፍኖ እዩ። ሚኒስትሪ ዜና፣ 16 ለካቲት 2021። ምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፈሊመ ናይዚ ሰዓት እዚ ዜናታት ተቕርበልኩም። ኣብ ንኡስ ዞባ ጊንዳዕ ዝተራእየ ካልኣይ ማዕበል ኣንበጣ ኣብ ትሕቲ ቁጽጽር ኣትዩ። ኣብ ንኡስ ዞባ ፎሮ ኣገልግሎት ትምህርቲ ንምስፋሕ ዝተኻየደ ጻዕሪ ዝምስገን ውጽኢት ተረኺቡ። ነበርቲ ምምሕዳር ከባቢ ኣደና ኣብ ንኡስ ዞባ ሎጎ ዓንሰባ ብማሽነሪ ተደጊፎም ጽርግያ ጸሪጎም። ኣብ ጊኒ ብመልክፍቲ ኢቦላ ናይ ዝሞቱ ሰባት ቁጽሪ ናብ ሓሙሽተ ክብ ከም ዝበለ ተሓቢሩ። ኣብ ዒራቕ ንዝርከብ መዓስከር ሓይሊ ኣየር ኣሜሪካ ዒላማ ዝገበረ መጥቃዕትታት ሮኬት ተፈጺሙ። መራሕቲ ኣባል ሃገራት ዞባ ሳሕል ኣብቲ ዞባ ተፈጢሩ ብዛዕባ ዘሎ ጸጥታዊ ቅልውላው ዘትዮም። ኣብ መወዳእታ ሰሙን ናይ ዝሓለፈ ወርሒ ጥሪ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ፎሮን ጊንዳዕን ወራር ዕስለታት ኣንበጣ ተራእዩ ምንባሩ ዝዝከር እዩ። ዘድሊ ምድላው ተገይሩ ብምጽንሑ ግና ኣብ ሓጺር መዓልትታት ንምቁጽጻሩ ከም ተኻእለ ዝዝከር እዩ። ይኹን እምበር ኣብ ናይ ቀዳማይ ሰሙን ናይ ወርሒ ለካቲት ካልኣይ ማዕበል ኣብ ንኡስ ዞባ ጊንዳዕ ተኸሲቱ ቀንዩ። ንምቁጽጻሩ ብዛዕባ ዝተኻየደ ዕማም ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ሻም ተወልደ። ካብ ቀዳማይ ሰሙን ናይ ወርሒ ለካቲት ኣብ ዝተፈላለየ ከባቢታት ንኡስ ዞባ ጊንዳዕ ዝተራእየ ካልኣይ ማዕበል ወራር ኣንበጣ ምድረ በዳ፣ ብውህደት ክኢላታት ሕርሻ፣ ኣባላት ሓይልታት ምክልኻልን ምምሕዳርን ብዝተሰላሰለ ኣድማዒ ናይ ምክትታልን መድሃኒት ናይ ምንጻግን ስራሕ ኣብ ትሕቲ ቁጽጽር ኣትዩ። እዚ ካብ ጎረባብቲ ሃገራት ዝሰገረን ስግኣት ፈጢሩ ዝቐነየን ዕስለታት ኣንበጣ፣ ብብዝሑን ዓይነቱን ሓደገኛ ምዃኑ ዝጠቐሱ ሞያውያን ሕርሻ፣ ወላ እኳ ቅርጺ መሬት በዳሂ እንተነበረ፣ ተገይሩ ብዝጸንሐ እኹል ቅድመ ምድላዋት ኣብ ሓጺር ግዜ ንምቁጽጻሩ ከም እተኻእለ ኣብሪሆም። እቲ ካብ 5 ለካቲት ብውሑድ መጠን፣ ካብ 7 ለካቲት ድማ ብኣዝዩ ዓቢ ዕስለ ኣብ ልዕሊ 10 ሄክታር ዝዓሰለ ኣንበጣ፣ ብዝተኻየደ ኣድማዒ ስራሕ ኣብ ትሕቲ ቁጽጽር እኳ ኣትዩ እንተሎ፣ እቲ ተርእዮ ኣብ ጎረባብቲ ሃገራት ክሳብ ዝሃለወ፣ እቲ ኩነታት ዘቕስን ስለ ዘይኮነ፣ ነበርቲ ብሓፈሻ፣ ሓረስቶት ድማ ብፍላይ ጥቡቕ ምክትታል ክገብሩ ነቲ ስራሕ ዘወሃሃዱ ሞያውያን ሕርሻ ኣዘኻኺሮም። ኣብ መወዳእታ ዕለታት ናይ ወርሒ ጥሪ 2021 ኣብ ንኡስ ዞባታት ጊንዳዕን ፎሮን ዝተራእየ ዕስለታት ኣንበጣ ብተመሳሳሊ ውሁድ ስራሕ ኣብ ትሕቲ ቁጽጽር ከም ዝኣተወ ኣይርሳዕን። እዚ ከምዚ ኢሉ እንከሎ፣ ኩነታት ክራማት ባሕሪ ምስ ዝፈጠሮ ምቹእ ጠሊ፣ ኣብ ንኡስ ዞባ ቆሮራ ብሓፈሻ፣ ምምሕዳር ከባቢ እማህሚመ ድማ ብፍላይ ዝፈለቐ ኩብኩብታ ንምጥፋእ ተመሳሳሊ ዕማም ይሰላሰል ከም ዘሎ ካብ ጨንፈር ሚኒስትሪ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የነጽር። ኣብ ንኡስ ዞባ ፎሮ ኣገልግሎት ትምህርቲ ብተሳታፍነትን ብትሕተ ቅርጽን ንምስፋሕን ንምምዕባልን ኣብ ዝሓለፈ ናይ ናጽነት ዓመታት ዝተኻየደ ጻዕሪ ዝምስገን ውጽኢት ኣመዝጊቡ። ኣብቲ ንኡስ ዞባ ቅድሚ ናጽነት ሰለስተ ኣብያተ ትምህርቲ ጥራይ ምንባረን ዝሓበረ ሓላፊ ኣገልግሎት ትምህርቲ መምህር እስማዒል ዓሊ፣ ኣብዚ እዋን እዚ ግን ኣብ 15 ምምሕዳራት ከባቢ ትሽዓተ መዋእለ ህጻናት፣ 22 ናይ መባእታ፣ ሸሞንተ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ፣ ብጠቕላላ 40 ኣብያተ ትምህርቲ ከም ዘለዋ ብምግላጽ፣ ቁጽሪ ኣብያተ ትምህርቲ ብልዕሊ 13 ዕጽፊ ከም ዝዓበየ ኣረዲኡ። ተሳታፍነት ኣብ መኣዲ ትምህርቲ እውን ብኡ መጠን ከም ዝወሰኸ ዝሓበረ መምህር እስማዒል፣ ትምህርቲ ዘይጀመሩ ኣስታት 10,000 ቆልዑ ከም ዘለዉ ኣብ ዓመተ ትምህርቲ 2018-19 ብዝተኻየደ መጽናዕቲ ከም ተረጋገጸ ብምጥቃስ፣ ነዞም ቆልዑ ናብ መኣዲ ትምህርቲ ንምጽንባር ብዝተኻየደ ጻዕሪ እቶም 20 ሚእታዊት ትምህርቲ ከም ዝጀመሩ ሓቢሩ። መደባት ትምህርቲ ንዓበይቲ ንምክያድ እውን 54 ነቑጣታት ብምኽፋት መሃይምነት ንምጥፋእ ዕቱብ ስጉምትታት ከም ተወስደ ብምግላጽ፣ ንዝበለጸ ውጽኢት ምጥርናፍ ዓድታት ክድፍኣሉ ኣዘኻኺሩ። ኣብ ንኡስ ዞባ ፎሮ ካብ ዝጠርነፋ 15 ምምሕዳራት ከባቢ እተን ሸውዓተ ኣብ ኣጻድፍ ዝተደኮና ክኾና እንከለዋ፣ ኣስታት 89 ሚእታዊት ካብ ህዝቢ እቲ ንኡስ ዞባ መነባብርኡ ብማሕረስን መጓሰን ከም ዝመርሕ ሰነዳት እቲ ምምሕዳር የነጽር። ነበርቲ ምምሕዳር ከባቢ ኣደና ዝጸንሖም ጸገም መጓዓዝያ ንምቅላል ዓቕምታቶም ኣወሃሂዶም ብደገፍ ማሽነሪ ናይ ሓመድ ጽርግያ ጸሪጎም። ወኪል ኤሪና መብራህቱ ኣሚነ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሎጋ ዓንሰባ ነበርቲ ምምሕዳር ከባቢ ኣደና ገንዘቦምን ጉልበቶምን ኣወሃሂዶም ካብ ጎዳጉዲ ናብ ዓዶም ዝኣቱ 6 ኪሎ ሜተር ናይ ሓመድ ጽርግያ ብደገፍ ማሽነሪ ጸሪጎም። እቲ ምምሕዳር ከባቢ መስመር መጓዓዝያ ስለ ዘይነበሮም፣ ሕሙማትን ነፍሰ ጾራትን ናብ ትካላት ጥዕና ዓዲ ንኣምንን መቐርካን ንምብጻሕ ጉልበትን መጽዓኛን ክጥቀሙ ምጽንሖም ዝዘከሩ ነበርቲ፣ ብዝወሰድዎ ተበግሶ እቲ ሽግር ከም እተቓለለ ሓቢሮም። ህዝቢ ዓዲ ኣደናን ኣብ ደገ ዘሎን ኣብ ዓዲ ዘሎን ኣብ ከተማ ዘሎን ኩሉ ሓቢሩ ጉልበቱን ገንዘቡን ኣወሃሂዱ ነዚ ስራሕ እዚ ነዚ ጽርግያ እዚ ክኸፍቶ ፈጺሙ ጀሚሩ ማለት እዩ። ነዚ ቀዳማይ ብሪ ዘሎ ከፊትናዮ ኣለና። ዝደሓረ ከኣኒ ኩሎም እቶም ማሕበራዊ ኣገልግሎት ሰሪዕና ክንዕወተሉ ከም ምዃንና። ካብ ክሳድ ጎዳጉዲ ናይ 6 ኪሎ ሜተር ኣብ ውሽጢ ዓዲ ኣትያ ኣላ፣ ውሽጢ ምምሕዳር ዓዲ ከባቢ ኣደና ኣትያ ኣላ ማለት እዩ። ተሳትፎ ናይ ህዝቢ ከኣ ናይ ብሓቂ ድንኣድ ተሳትፎ እዩ። ልክዕ ከምዚ ፍጥረት ናይ ወዲ ሰብ ክነብር እንድሕሪ ኮይኑ፣ ደም ዘድልዮ ደም ከድልዮ እንድሕሪ ኮይና፣ ብሰራውር ናይ ደሙ ገይሩ ኣብ ሙሉእ ኣካላቱ ዘነባብሮ ሓደ ዓዲ ወይ ከዓ ሓደ ሕብረተሰብ ክህሉ እንድሕሪ ኮይኑ ከዓ ጽርግያ ክህልዎ ኣለዎ። ጽርግያ እንድሕር ዘየለ ብዛዕባ ዝኾነ ነገር ክትሓስብ ኣይትኽእልን ኢኻ ኣብ ደረጃ ምዕባለ። እቲ ምንታይ ቁሸት ኮይኑ ጥራሕ ትነብር እታ ዓዲ። እሞ ከዓ ምስ ዘለናዮ ዘበን ማለት እዩ። ህዝቢ እንድሕር ተበጊሱ፣ ህዝቢ ንዝኾነ ነገር ክገብር እንድሕር ሓሲቡ ኣብ ቅድሚኡ ክጸንሕ ዝኽእል ዝኾነ ባህርያዊ ሓይሊ የለን። ህዝቢ እንድሕር ደፊእዎ ንዝኾነ ናይ ልምዓት መደባት እንድሕር ህዝቢ ደፊኡ፣ እቲ መንግስቲ ካብ ጎኑ ከም ዘሎ ዳርጋ ኣረጋጊጽና ኣለና ማለት እዩ። ነቲ ጽርግያ ንምጽራግ ኣብ ቤት ጽሕፈት ሕርሻ ደገፍ ናውቲ ማእቶት ከም ዝገበረሎም ዝገለጸ ኣመሓዳሪ ምምሕዳር ከባቢ ኣደና ኣቶ ከሰተ ኣብርሃም፣ ምምሕዳር ንኡስ ዞባ ንዝገበረሎም ምትብባዕ ኣመስጊኑ። ኣመሓዳሪ ንኡስ ዞባ ሎጋ ዓንሰባ ኣቶ ኣብርሃም ሓጎስ ብወገኑ፣ ትሕተ ቅርጺ መጓዓዝያ መሰረት ምዕባለ ምዃኑ ብምግንዛብ፣ ነበርቲ ምምሕዳር ከባቢ ኣደና ንዝወሰድዎ ተበግሶ ብምምጓስ፣ እቲ መስመር ንዝነውሐ ግዜ ከገልግሎም ምእንቲ፣ ቀጻሊ ምክትታልን ጽገናን ከካይዱሉ ተላብዩ። ምምሕዳር ከባቢ ኣደና ንዓድታት ጎዳጉዲ፣ ኣደና፣ ኮልኮሎ ጀቓ፣ ኩርኩራን ሎቆንጦቆን ትጥርንፍ። ኣብ ንኡስ ዞባ ጊንዳዕ ዝርከቡ ኣርባሕቲ ንህቢ ድሕነት ሰብን ጥሪትን ንምርግጋጽ ቆፎታቶም ካብ ደረት ጽርግያ ከርሕቑ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ጸዊዑ። ኣብ ወሰናስን ጽርግያ ዝርከቡ ቆፎታት ንህቢ ኣብ ሰብን ጥሪትን ብሓፈሻ ኣብ ልዕሊ መራሕቲ ተሽከርከርቲ ድማ ብፍላይ ከቢድ ሳዕቤናት ከኸትሉ ስለ ዝኽእሉ ቅድሚ ዝኣገረ ካብ ደረት ጽርግያ እንተወሓደ 500 ሜትሮ ከርሕቑ ከም ዝግባእ ዝሓበረ ኣቶ ዑመር፣ ነዚ መምርሒ እዚ ዘየተግብር ሕጋዊ ስጉምቲ ከም ዝውሰደሉ ኣፍሊጡ። ኣብ ንኡስ ዞባ ጊንዳዕ ምስ ዘሎ ምቹእ ክሊማን ዓንባቢ ሃብቲ ገረብን ኣብ ከባቢታት ፍሸይ ምራራ፣ ሰነሙና፣ ሰይድሺ፣ ደንጎሎ ላዕላይን ታሕታይን ከምኡውን ደጎልን ማይ ኣጣልን ብማሕበርን ብውልቅን ናይ ዝጠርነፉ ልዕሊ 5000 ቆፎታት ከም ዘለዉ ካብ ምምሕዳር እቲ ዞባ ዝተረኽበ ሓበሬታ የነጽር። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ምዕራብ ኣፍሪቃዊት ሃገር ጊኒ ብዘጋጠመ ሓድሽ መልከፍቲ ሕማም ኢቦላ ናይ ዝሞቱ ሰባት ቁጽሪ ናብ ሓሙሽተ ክብ ከም ዝበለ ኣብ ዝግለጸሉ ዘሎ፣ ሰብ መዚ ጥዕና እታ ሃገር ምስቶም ግዳያት ጥቡቕ ምትእስሳር ንዝነበሮም ንምውሻቦም ሓያል ጻዕሪ የካይዱ ከም ዘለዉ ተቓሊሑ። ምስቶም ዝሞቱ ምትእስሳር ካብ ዝነበሮም እቶም ክልተ በቲ ሕማም ተለኺፎም ምጽንሖም ክረጋገጽ እንከሎ፣ 10 ድማ ምልክታት እቲ ሕማም ከም ተራእዮም ጸብጻባት ኣረዲኦም። ነዚ ሓድሽ መልከፍቲ ንምቁጽጻር ምዕዳል ክታበት ንምቅልጣፍ ይሰርሑ ከም ዘለዉ እውን ሰብ መዚ እታ ሃገር ገሊጾም። ቀዳማይ ሚኒስተር ጊኒ ኢብራሂማ ካሶሪ ፎፋና፣ ሃገሩ ብኸምዚ ዝበለ ሕማም ንምግታእ ዘኽእል ዓቕሚ ደሊባ ከም ዘላ ብምንጻር፣ ዘውርዶ ሰብኣዊ ክሳራታት ከይዓበየ ንምቁጽጻሩ ተመባጺዑ ኣሎ። ጊኒ ኣብ እትርከበን ሃገራት ምዕራብ ኣፍሪቃ ካብ 2013 ክሳብ 2016 ብዝተኸስተ ለበዳ ኢቦላ ልዕሊ 11,300 ሰባት ምሟቶም ይዝከር። እዚ ሓድሽ ለበዳ ናብ መሬተን ከይሰግር ዝሰግኣ ጎረባብቲ ሃገራት ላይቤርያን ናይጄርያን ምስ ጊኒ ኣብ ዘራኽብ ዶባት ዝለዓለ ናይ ጥዕናዊ ሓደጋ መጠንቀቕታ ድንጋገ ብምእዋጅ ካብን ናብን ዝካየድ ምንቅስቓስ ህዝቢ ናይ ምዕጋት ስጉምቲ ወሲደን ኣለዋ። ብዘይካዚ ክልቲኤን ሃገራት ኣብ ጊኒ ንዝተመዝገበ ተርእዮ ኢቦላ ኣብ ምግታእ ዝተሓባበሩ ክኢላታት ጥዕና ንምልኣኽ ድልውነተን ገሊጸን ኣለዋ። ትማሊ 15 ለካቲት ምሸት ኣብ ዞባ ኩርዲስታን ናይ ዒራቕ ንዝርከብ መዓስከር ሓይሊ ኣየር ኣሜሪካ ዒላማ ዝገበረ ተኸታታሊ መጥቃዕትታት ሮኬት ከም ተፈጸመ ማዕከናት ዜና ኣቃሊሐን። ካብቲ ዝተተኮሰ 14 ሮኬታት እቲ ሰለስተ ኣብ ልዕሊ መዓስከር ከም ዝወደቐ ዝሓበሩ ኣዘዝቲ ናይቲ ሰራዊት፣ ብሰንኩ ሓደ ሰራሕተኛ ከም ተቐትለ፣ ኣሜሪካውያን ዝርከቦም ሸሞንተ ካልኦት ድማ ከም ዝቖሰሉ ገሊጾም። ኣብዚ ዓመት እዚ ኣብ ዒራቕ ንዝርከብ ዲፕሎማስያዊ ማእከላት ሃገራት ምዕራብን መዓስከራት ሰራዊት ኣሜሪካን ዒላማ ዝገበረ መጥቃዕትታት ክፍጸም እዚ ናይ ፈለማ እዩ። ኣብቲ ከባቢ ዝንቀሳቐስ ጥሩፍ እስላማዊ ጉጅለ ናይቲ መጥቃዕቲ ሓላፍነት ከም ዝወሰደ ጸብጻባት ጸጥታ ዒራቕ ሓቢሮም። ኣሜሪካ ንመራሒ ሓለዋ ሰውራ ኢራን ነበር ጀነራል ቃስም ሱሌማኒ ኣብ ከተማ ባቕዳድ ብመጥቃዕቲ ሰብ ኣልቦ ነፈርቲ ድሕሪ ምቕንጻላ፣ ኣብ ዝሓለፈ ክልተ ዓመታት ኣብ ልዕሊ ዒላማታት ኣሜሪካ ኣብ ዒራቕ መጥቃዕትታት ሮኬት ክካየድ ምጽንሑ ዝጠቐሱ ጸብጻባት፣ ፈጸምቱ ብኢራን ዝምወላ ጉጅለታት ከም ዝኾና እየን ኣሜሪካ እትኸስስ። ኣብ ዒራቕ ልዕሊ 2500 ኣባላት ሰራዊት ኣሜሪካ ዝርከብዎም ልዕሊ 3500 ኣባላት ሰራዊት ሃገራት ምዕራብ ተዋፊሮም ከም ዘለዉ ዝሕብሩ ጸብጻባት፣ መብዝሕቶም ኣብ ከባቢ ከተማ ኢርቢል ኣብ ዝተደኮነ መዓስከር ሓይሊ ኣየር ኣሜሪካ ከም ዝሰፍሩ የረድኡ። በዚ ድማ እቲ ዝተኻየደ መጥቃዕቲ ኣብ ዒራቕ ሰራዊት ኣኽቲተን ንዘለዋ ሃገራት ምዕራብ ስግኣት ዝፈጥር ምዃኑ ምስቲ ኩነታት ቅርበት ዘለዎም ተንተንቲ ይሕብሩ። መራሕቲ ናይተን ብጉጅለ ሓሙሽተ ዝፍለጣ ኣባል ሃገራት ዞባ ሳሕል ኣብቲ ዞባ ተፈጢሩ ብዛዕባ ዘሎ ጸጥታዊ ቅልውላው ንምዝታይ ብ15ን 16ን ለካቲት ኣብ ጫድ ርክብ ኣካይዶም። ፕሬዚደንት ፈረንሳ ኢማኑኤል ማክሮን እውን ኣብቲ ርክብ ብማንዛ ከም ተሳተፈ ተገሊጹ። ኣብ ማሊ ጥራይ ልዕሊ 5000 ወታደራት ኣዋፊራ ዘላ ፈረንሳ ነቲ ቁጽሪ ከተጉድሎ ከም እትኽእል ዝሓለፈ ወርሒ ጥሪ ምእማታ ዝፍለጥ ኮይኑ፣ ብዛዕባኡ ዝተዋህበ መግለጺ እኳ እንተዘየለ፣ ኣብቲ ርክብ ቀንዲ ኣጀንዳ ነይሩ ክኸውን ከም ዝኽእል ይእመት። ፈረንሳ ሰራዊት ናይ ምንካይ መደባ ኣካል ወተሃደራዊ ምትዕርራይ ምዃኑ እኳ እንተገለጸት፣ ብሰንኪ ሽበራዊ መጥቃዕትታት ኣብ ልዕሊ ሰራዊታ ንዝወርድ ዘሎ ክሳራ ንምጉዳል ምዃኑ እዮም ገለ ወገናት ዝሕብሩ። እታ ሃገር ኣብዚ ዓመት እዚ ጥራይ ሓሙሽተ ካብቶም ኣብ ማሊ ዘዋፈረቶም ወተሃደራት ብመጥቃዕቲ ከም ዝኸሰረት ጸብጻባት ይገልጹ። ጸጥታ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ እናኸረረ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣንጻር ሽበራ ንምቅላስ ኣብቲ ዞባ ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት ንምህድኡ ዝጥቀስ ኣበርክቶ ከም ዘይገበረ እዩ ዝግለጽ። እዚ ከምዚ ኢሉ እንከሎ፣ ፕሬዚደንት ጫድ እድሪስ ደቢ ምንቅስቓስ ሽበራውያን ሓይልታት ንምቅላስ ምስ ኒጀር፣ ማሊን ቡርኪና ፋሶን ኣብ ዝዳበቡ ከባቢታት ሰራዊት ከም ዘዋፍር ኣብ መኽፈቲ ናይቲ ዋዕላ ኣፍሊጡ። ኣህጉራዊ ማሕበረሰብ ሃገራት ዞባ ኣንጻር ሽበራውያንን ጥሩፋት ሓይልታትን ዘካይድዎ ዘለዋ ቃልሲ ዝገብሮ ደገፍ ከሐይል ዝጸውዐ ፕሬዚደንት ኢድሪስ ደቢ፣ ኣብቲ ዞባ ዘሎ ቁጠባዊ ጸገማት መንእሰያት ምስተን ጥሩፋትን ሽበራውያንን ሓይልታት ክጽንበሩ ይደፋፍኦም ከም ዘሎ ብምጥቃስ፣ ዝግበር ደገፍ ነዚ ኣብ ምሕላው፣ ኣብ ምምሓው ይቕሬታ ተራ ከም ዝህልዎ ሓቢሩ። መንግስቲ ጫድ ኣቐዲሙ እውን ኣብቲ ብብዝሒ መጥቃዕትታት ዝካየደሉ ዶባት ሃገሩ ሰራዊት ከዋፍር ምዃኑ ኣፍሊጡ እኳ እንተነበረ፣ ኣብ ባይታ ግን ከም ዘይተግበሮ እዩ ዝግለጽ። ኣብ ዲሞክራሲያዊት ሪፐብሊክ ኮንጎ ህዝብን ንብረትን ጽዒና ዝነበረት መርከብ ኣብ ቀላይ ኮንጎ ብምጥሓላ ብውሕዱ 60 ሰባት ከም ዝሞቱን ልዕሊ 200 ካልኦት ደሃዮም ጠፊኡ ከም ዘሎን ተሓቢሩ። እታ ልዕሊ ዓቐን ጽዕነት ከም ዝነበራ ዝተገልጸት መርከብ ብ15 ለካቲት ምሸት ካብ ርእሰ ከተማ ኪንሻሳ ኣብ ዝተንቀሳቐሰትሉ ምስ እምኒ ተጋጭያ ነቲ ሓደጋ ከም ዝተቓልዐት እዮም ናይ ዓይኒ መሰኻኽር ዝገልጹ ዘለዉ። ብዝተኻየደ ህጹጽ ምድሓን ህይወት ስራሓት ልዕሊ 300 ተሳፈርቲ ከም ዝደሓኑ ሰብ መዚ ሲቪላዊ ድሕነት ኮንጎ ኪንሻሳ ሓቢሮም። እታ መርከብ ልዕሊ ዓቐን ጽዕነት ሒዛ ምንባራ ከይኣክል ብጸላም ምጉዓዛ ሕጋዊ ከም ዘይኮነ ዝገለጹ እቶም ሰብ መዚ፣ ኣብ ጉዕዞ እታ መርከብ ኢድ ዝነበሮም ሰበ ስልጣን ይኹኑ ወነንታ ኣብቲ ሕጊ ክቐርቡ ጸዊዖም ኣለዉ። መስመራት መጓዓዝያ ጽርግያ ዲሞክራሲያዊት ሪፐብሊክ ኮንጎ ንነዊሕ ዓመታት ብዝቐጸለ ተኸታታሊ ግጭት ብምዕናዉ ንኣገልግሎት መጓዓዝያ ኣጸጋምን ሓደገኛን ምዃኑ ዝጠቐሱ ጸብጻባት፣ ቀላያትን ኣፍላጋትን ከም ቀንዲ መስመራት መጓዓዝያ ከም ዘገልገሉ ይሕብሩ። እንተኾነ ግን፣ ልዕሊ ዓቐን ጽዕነት፣ ሸለልትነትን ዘይብቑዓት ጀላቡን ቀንዲ ጠንቂ ናይቲ ዘጋጥም ሰብኣዊ ክሳራታት ኮይኑ ከም ዘሎ የረድኡ። ናይጀርያዊት ንጎዚ ኦኮንጆ ዋና ዳይሬክተር ውድብ ንግዲ ዓለም ኮይና ከተገልግል ተመሪጻ። እቲ ውድብ ትማሊ 15 ለካቲት ኣብ ዘካየዶ ፍሉይ ርክብ እዩ ነዛ ኣቐዲማ ሚኒስተር ፋይናንስን ሚኒስተር ጉዳያት ወጻእን ናይጀርያ ኮይና ዘገልገለት ጓል ኣንስተይቲ መዚዝዋ። በዚ ድማ ንጎዚ ኦኮንጆ ቀዳመይቲ ጓል ኣንስተይትን ፋልመይቲ ኣፍሪቃዊት ጓል ኣንስተይትን ዋና ዳይሬክተር ውድብ ንግዲ ዓለም ክትኮን በቒዓ ኣላ። ጓል 66 ዓመት ንጎዚ ኦኮንጆ ንዝመጽእ መጀመርታ መጋቢት ስርሓ ብወግዒ ክትጅምር ምዃና ተገሊጹ። ንጎዚ ኦኮንጆ ምስ ኩሎም ዝምልከቶም ኣካላት ብምትሕብባር ነቲ ውድብ ንምሕያል ከም ትሰርሕ ሓቢራ። ይኹን እምበር፣ ንጎዚ ኦኮንጆ ውድብ ንግዲ ዓለም ብኩልንትኑ ተዳኺሙ ኣብ ዘለወሉ እዋን ኣብ ስልጣን ብምምጻእ ከቢድ ብድሆ ክጽበያ ከም ዝኽእል ክኢላታት ይእምቱ። ምስሓብ ሰራዊት ኪዳን ሰሜን ኣትላንቲክ ኔቶ ካብ ኣፍጋኒስታን ኣብ ጸጥታዊ ኩነታት እታ ሃገር ጥራይ ከም ዝምርኮስ ዋና ጸሓፊ ኪዳን ጀንስ ስቶልተንበርግ ትማሊ 15 ለካቲት ገሊጹ። ንሱ ኣብ ዝሃቦ መግለጺ፣ ዕጡቕ ጉጅለ ጣሊባን ኣብ ዝሓለፈ ዓመት ምስ ኣሜሪካ ንዝበጽሖ ስምምዕ ሰላም ከተግብር ከይጀመረ ምስሓብ ግዳማዊ ሰራዊት ከም ዘይረጋገጽ ኣረዲኡ። ጉጅለ ጣሊባን ዘካየዶ መጥቃዕታት ከቋርጽን ምስ ካልኦት ሽበራውያን ዘለዎ ምትእስሳር ሙሉእ ብሙሉእ ክበትኽን እዩ ጸዊዕሉ ዘሎ። ጣሊባን ድሕሪ እቲ ኣብ ወርሒ ለካቲት ዝሓለፈ ዓመት ምስ ኣሜሪካ ዝበጽሖ ስምምዕ ኣብ ኣፍጋኒስታን ዘካየዶ መጥቃዕታት ከም ዘዛየዶ ዝገለጹ ሰበ ስልጣን ኣሜሪካ፣ እቲ ሰራዊት ናይ ምስሓብ መስርሕ ክናዋሕ ይጽውዑ ከም ዘለዉ ይፍለጥ። ሚኒስትራት ምክልኻል ኣባል ሃገራት ኔቶ ኣብ ዝመጽእ ሳምንታት ብዛዕባ ትግባረ እቲ ኣብ መንጎ ጉጅለ ጣሊባንን ኣሜሪካን ዝተበጽሐ ናይ ሰላም ስምምዕ ክዝትዩ ትጽቢት ይግበር። ፕሬዚደንት ጆ ባይደን ነቲ ምስ ጣሊባን ዝተበጽሐ ስምምዕ ዳግማይ ክኽልሶ ምዃኑ ክገልጽ ጸኒሑ። ምምሕዳር ፕሬዚደንት ዶናልድ ትራምፕ ንቁጽሪ ናይቲ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ናብ 2500 ከም ዘጉድሎ ምሕባሩ ኣይርሳዕን። ኣብ ኣፍጋኒስታን ኣስታት 9600 ሰራዊት ኪዳን ሰሜን ኣትላንቲክ ኔቶ ተዋፊሩ ከም ዘሎ ጸብጻባት ይሕብሩ። ሓይሊ ኣየር ሶርያ እስራኤል ከም ዝተኮሰቶ ዝገለጾ ሚሳኤል ዕላምኡ ከይወቕዐ ከም ዘበርዓነ ኣፍሊጡ። እቲ ናይ ትማሊ 15 ለካቲት መጥቃዕቲ ንከተማ ደማስቆ ዕላማ ዝገበረ ምንባሩ እዩ ሓይሊ ኣየር ሶርያ ገሊጹ ዘሎ። ይኹን እምበር እስራኤል ብዛዕባ እዚ ሓድሽ መጥቃዕቲ ንዝሃበቶ መግለጺ ዘነጽር ሓበሬታ ዛጊት የለን። እስራኤል ኣብ ሶርያ ንዘሎ ወተሃደራዊ መዓስከራት ኢራን ዒላማ ዝገበረ ተደጋጋሚ መጥቃዕታት ከተካይድ ከም ዝጸንሐት እዩ ዝሕበር። እታ ሃገር ኣብ 2020 ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኢራን ልዕሊ 500 መጥቃዕታት ከም ዘካየደት ጸብጻባት ይጠቕሱ። ይኹን እምበር ቀንዲ ግዳያት ናይቲ ተደጋጋሚ መጥቃዕታት ሰላማውያን ሰባት ምዃኖም መንግስቲ ሶርያ ክወቅስ ጸኒሑ ኣሎ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም።